እንኳዕ ንጉንበት ማርያም ብሰላም ኣውፅሐኩም። ኧረ በስመ ኣብ። እንታይ እዩ እዚ ወኔ እዚ? ሓንቲ ጓል ኣብ ፌስቡክ ስእሊ እንተእትያ፣ እሺ። እቲ ተፍቅሮን ትፈትዎን ኣፍቃሪኣ ላይክ ገይርላ ጥራይ እዩ ዝሓልፍ። መሳኪን እቶም ከም ሰብ ዘኪራቶም ዘይትፈልጥ ድማ ኣብ ኮመንት ዋው፣ ዊው ክብሉ ይውዕሉ። ኣየ መርዓ። ረእገ። ሓንቲ ጓል ኣብ ፌስቡክ ስእሊ እንተእትያ፣ እሺ። እቲ ተፍቅሮን ትፈትዎን ኣፍቃሪኣ ላይክ ገይርላ ጥራይ እዩ ዝሓልፍ። መሳኪን እቶም ከም ሰብ ዘኪራቶም ዘይትፈልጥ ድማ ኣብ ኮመንት ዋው፣ ዊው ክብሉ ይውዕሉ። እሺ ደቂ ዓበይቲ፣ እዚ ቪድዮ ኩልና ሰሚዕናዮ ኢና። ያው ኣብ ማሕበራዊ ሚድያ ብፍላይ ኣብ ፌስቡክ ሓንቲ ጽብቕቲ ጓል ኣንስተይቲ ወይ እንደገና መልክዓ ቆንጆ ዝኾነት ጓል ኣንስተይቲ ኣብ ፌስቡክ ፎቶ ተለጢፋ፣ ያው ናይ ብዙሓት ሰባት ኮመንት ኣብ ምጽሓፍ ፍሉጥ እዩ ማለት እዩ። በቃ ብፍላይ ብዙሓት ደቂ ተባዕትዮ በቃ ለይብልዎ ለይጽሕፍዎ የለይ ማለት እዩ። ግን እቲ ልፎትያ ላይክ ገይሩ ይሓልፍ። እቶም እሳ ብዙሕ ግዳሽ ለይትበሎም ደቂ ተባዕትዮ ወይ እንደገና እታ ንሳ ትነጽጎም፣ ንሳ ለይትደልዮም፣ ግን ብዙሕ እናጸሓፉ፣ ብዙሕ እናፖሰቱ ናያ ይውዕሉና። እዚ እንታይ እዩ ሚስጥሩ? እቲ ልፎትያ ስቕ ኢሉ ይሓልፋ። እቲ ለይትደልዮ ግን በቃ ናያ እናፖሰተ፣ ኮመንት እናጸሓፈ ምናምን ይውዕል ማለት እዩ። እዚስ ሚስጥሩ እንታይ እዩ? ያው ናይ ዓለምና ነገር ፍሉጥ እዩ። እስኻ ብደንቢ ትደልዮ ነገር እሱ ኣይደልየካይ። እሱ ብጣዕሚ ለልየካ ነገር ነለ እስኻ ኣይትደልዮይ። እንታይ እዩ እዚስ? ንምንታይ ይኾን? ንምንታይ እዩ ከምዚ ለጋጥም? ሓሳብኩም ኣብ ኮመንት ጸሓፉልና ማለት እዩ። ኣምሓርኛ ስምዑ። ወንድሜ ደህና ነህ? እ? ደህና ነህ? ውሃ ይጠጣል? አይ። ውሃ። አይ። ውሃው ይጠጣል? ኦይ። ማይ ነው? ውሃው፣ ውሃው። አይ፣ እንድዒ ንስኹም እምበር ንሕና ንጠጢ ኢና። ኧረ። እንድዒ ንስኹም በይ፣ ንሕና ንጠጥዮ ኢና። ኣይ፣ ኣይ ቋንቋ። እሺ፣ እስቲ ንስኹም ከ ብኣምሓርኛ እንታይ እያ ልበሃል? እንድዒ ንስኹም በይ፣ ንሕናስ ንሰትዮ ኢና ኢልኩምስ ብኣምሓርኛ እስኪ ኣብ ኮመንት ጸሓፉለይ ማለት እዩ። ግን እንድዒ ንስኹም በይ፣ ንሕና ንጠጥዮ ኢና ከይትብሉ እዚኣ። እንታይ ኮይኑ ኸዓ እዚ ፈረስ እዚ? ኣንታ ፕላስቶ ልዕሊ ፕላስቶ፣ ገዛ ኣብ ልዕሊ ገዛ፣ ስከር ኣሎ። ዓጀብ፣ ዓጀብ ገዛ። እዚ ሲኣ ና ሓደ ሰብ። እንድዒ። እወ። ዋው፣ እንታይ ትብል? መንግስቲ ይፈልጣ? ኣንታ እወ። መንግስቲ ዓድና ይፍለጥ፣ ክንህሙሾ ነው። I don't want peace. I want problems always. መንግስቲ ዓድና ቀና ይመስለኒ። እወ፣ ከጥፎ ነይሩ ሓቅኻ። እሱ ዕምበባ ሒዙ ይኸድ ኣሎ። እሳ ምስ ካልእ ወዲ ማለት እዩ። ኣይ፣ እንታይ ኾን ይገብር? ጨነቀ እኮ በቃ። ከምዚ ዘይትመስለኒ ነይርኺ። ኮነ መን እዮም ካልኣይ መዓልቲ ከይትድውልለይ። ኣታ ቢጊ! ቢጊ ኢልካ ኣይትጸዋዕኒ። ንስኻ እውን ሓደ ካሕዳም ኦኬ። ዓርከይ ኢኻ። ዋ፣ ኣታ ሕሙም ዲኻ? ኣብ ምብጻሕ እኮ እዩ ስራሕኻ። ንበል ታሽዓይ ግዜ እኮ ኢኻ ከምዚ ጌርካኒ ኢኻ። ኣሃ፣ የስ፣ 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 የስ። ድሮ እኮ ይፈልጣ እዛ ቆልዓ። 30 ዓመት ምሳይ ክቕመጥ ክልተ ጨጉሪ ኣውቂሉ። ኣንታ ተመርዒ እኮ ሓዳር ከይገብርሲ። ዋይ፣ ኣውደ ዓመት መዓልቲ ጸልሚታ ንኽትውዒ። ወሰነ ቁናኖ ማእኸለ ነጻየ። አ? ትመጽእ ምሳየ። ኦ። ለለ ባሎይ፣ ኣተሻዊ ስገም፣ ላበልኪ ናበይ። ኣንታ እንታይ ኢኻ? ካብኡ ግን ከማኺ ዝበለት ጽብቕትን ትዕግስተኛን ስለ ዘይረኸብኩ እኮ እየ ዘይተመርዓኹ። ይኣምነልካ እየ ፍቕሪ። ተወደይዎ ንሱ። ሰሲስ እናበለ ክሓድር እዩ፣ መዓረይ ሽኮር እናበለ እዩ ዘዕሽዋ ዘሎ። ኸዲ ንሰብ ክኸሳዕስዓክ እናበለ ምልእቲ ለይቲ መዓት ቅርሺ ኢኻ ጥፍእ። ንኣነ ግን ተሓሊገ ብጥሜት ምስ ሰበይተይ እኒኦ። ሓቂ፣ ሓቂ፣ ከርእየካ ሓቂ። ክሰርሐልካ እየ። ትኽክል እዚኣ። ፈለጥካኒ? ትኽክል እዚኣ። መወለድና እውን ናረና ማለት እዩ። ዋላ ኣነ እውን እኮ ከምኣ እየ። ኦይ። ዋይ ምጽባቕኩ። ስቕ በል። ትርኢ ኣለኹ እዛ ጓለይ? ጥዑይ ይመስል። እዛ ኣይፈልጥ። ርኢኹም? ሓሙሽተ ደቂ ሒዞም መጺኡ ማለት እዩ። ኣርባዕተ ድዮም? ሓሙሽተ ወር፣ ሓሙሽተ ደቂ፣ ሓሙሽተ ደቂ ሒዞም መጺኦም። እንደ ኢልኪ? እዚ ትርእዮ ኣለኺ? ካብ ሰላም ዝወለዶ እዩ። ስቕ በል። እዚ ከዓ ረእዮ። ካብ ሜሪ ዝወለዶ እዩ። ኧረ ፋዘር። ስቕ በል። እዚ ትርእዮ ኣለኺ? ካብ ሄለን ዝወለዶ እዩ። ፋዘር። ስቕ በል። መላጫ። እዚ ትርእዮ ኣለኺ? ካብ ቲቲ ዝወለዶ እዩ። እዚ ከዓ ካብ ሶልያና ዝወለዶ እዩ። እዚኦም ሕጂ ኩሎም እንታይ ትርእዮም ኣለኺ? እንታይ እዮም? ደቁ። እወ፣ ዝሮ ዝሮ እንኳዕ ኣብፀሐና ጓል። ያው ሜላ እዮም ተጠቂሞም ማለት እዩ። ምክንያቱ እሶም ተሸግሮም እናሃለዩ እሱ ግን ሃምድረናዮ እዩ ማለት እዩ። እና ስለዚ እሶም እውን ኣይተውሓጠሎም እዩ። ኣነ ጾመን ሓደርኩስ ንምንታይ ሃምዚ ይገብር ኢሎም ያው ብሜላ ገይሮም ኣፋልዮሞ ማለት እዩ። እና እስኪ ንሕና ኸ ከመይ ኢና? መጀመርያ ንወለድና ድና ወይስ መጀመርያ ላዘልደለናዮ ኢና ንኸድ ዝብል ሓሳብ ተልይኩም ኣብ ኮመንት ኣቕምጡልና ደቂ ዓበይቲ። እሺ፣ ሎማዓንቲ ዝተመጻዕኹሞ ክነግረኩም እየ። ኩለኹም ተረክቡኒ ማለት እዩ። ሃፍቶም ሓደ ካሳ የለይ፣ ላሃ ኸይዱ፣ ሊብያ እኮ ኸይዱ። እሺ፣ ቢንያም ደስታ ረቂ ባይ እሱ ለየለይ፣ እሱ ኸላ ኸይዱ፣ ስዑዲ ኸይዱ። እሺ፣ ዮናስ 10,000 ተመጻዒኻኒ ኢኻ፣ ክፈል። ባይ፣ ኧረ ሕደገና፣ ተኾንኻ? ባይ፣ ቅርሺ እኮ የለይ። ባይ፣ ችግር የብሉ፣ ትራንስፈር ትገብር ኢኻ። ባይ፣ ኣይገብሪ፣ ተኾንካ ለይትገብር? ካሽ እኮ እየ ተመጻዊዐ ነይረ። ኣንታ። ኧረ ጉድ፣ ኧረ ጉድ ያለ፣ ኧረ ጉድ ያለ፣ ኧረ ጉድ ያለ። ሓኒ በቃ። ጎዝ። ጎዝ በቃ። Oh my God. ትክክል። ከምዚ ገይሩ ለባፅሕ መን እዩ ብስሩ? Oh my God. ያው እቲ ጸባ ከይትሻመየን እምበይ፣ ከምዛ ገይርሉ ጓሲ፣ ከምዛ ገይርሉ ከላኸን ጠለበግዕ ማለት እዩ። ወላ ሓደ ሰብ የለይ። ብጣዕሚ ጎበዝ ማለት እዩ። ከምዚ ገይርኩም ኣዋፅኡ፣ ተምሃሩ ካብዚ። Oh my God. ቁራ ምጉሳይ ይኾን። ኣይ፣ Oh my God. እንታይ ጭፈራ እስኪ ረእይዎ እስኪ። ኖ። ኣነ ግን ንብሎ ማለት እዩ፣ ገጽ ተትረ ዝቆልዓ ማለት እዩ። ገጽ ተትረ እሞ እዛ ታለንት እዚኣ በቃ ማለት ልቪድዮ ተተውፃ ነይሩ ብጣዕሚ እሳ እውን ተፍልጦ ነይራ እያ ማለት እዩ። እንጀራ ተብልዖ ትኽእል ነይራ እያ። ስለዚ ከምዚ ዓይነት ፈልጥ ኣለኩም ሰባት ወፂኹም ብኣካል ምስራሕ ፅቡቕ እዩ። ምክንያቱ እንታይ ዕድል ሒዘልካ ንመፅእ ዘይትፈልጢ ማለት እዩ። እና ወፂኻ ርእየና። ታለንት ግን ይበል እዩ። አበባዬ፣ አበባዬ፣ ዋይ። ባልንጀሮቼ ቁሙ በተራ። በመድኃኔ ዓለም። እንታይ ስኒ? እንጨት ሰብሬ ቤት ኣይ፣ ለለ ሰንስ ለለ እንታይ ይልባል? ብረስ ገይረን ሰለ። ተይተሓይዘን ማለት እዩ። ኣይ። እንኳን ቤትና የለኝም ነበር እደጃፍ አለው ኮኮብ ስቦጥ ኮበል ማሲንቆ ኮበል ክራር። እሺ፣ እዚኣ ምዛ ሙዚቃ ይትኸዲ ማለት እዩ። ማለት ኣሸንኳይ መሞፅ ክሕዝ ስኒ እኳ የብለይ ልብል ደርፊ እዩ ክደርፍ ነይሩ እዚ ማለት እዩ። እና ይመስለኒ ፍልተር እዩ፣ ግን ብጣዕሚ ኣስሓቃትኒ ኣነ ኣብ ሚድያ ከግንያ ከለኹ ማለት እዩ። እንታይ እንታ እዚ? እሺ። ዝዕሽግዎ የብሎም እዮም እንተ እዛ ዓዲ። እንታይ እዩ እዚ? ኣንታ ወለላ ማዕረ እንታ እዚ? ወለከይ። ኣንታ ጠስኖም ሓወይ። እንታ ምሕጹን ሓወይ። እንታይ እንታ እሱ? ቁምብላ ሞርታሪ እንታ እዚ ደኣ? ኦይ። እንታይ እንታ እሱ? ኣንታ ወለላ ማዕረ እንደ ረኺበ። በለል ምጸኒ እስካባ። ካልእ ምጽ ጠስኖም ሓወይ። ማዕረ እንታ። ዋይ። ዋይ፣ ዋይ። ኣነ ጠስኖም። ኣይ። እንካን ምጽ። ወለከይ። ዋ። እንታይ ጥዕሞም ኣሎ ማለት ድዩ? ኣፍሪካ ኣሚካ፣ ኣፍሪካ ኣሚካ፣ ኣፍሪካ ኣሚካ፣ ኣፍሪካ ኣሚካ። ጎይታይ፣ ናብ ውጭ ካብ ልመጽእ ሰምዓኻኒ ኢኻ ማህፍታም እንደግበረኒ ጎይታይ። Sorry, my son. I don't hear you. ኦ፣ እንግሊሽ። ኣሁን ዘጻሕፍኩ ክመጸካ እየ ጎይታይ። እንታይ እዩ ግን? እዚ እንታይ እዩ? እግዚኣብሔር እንግሊዝኛ ይሰምዕ ማለት ድዩ? ትግርኛ ይሰምዕ እግዚኣብሔር? እንግሊዝኛ ይኾነ፣ ትግርኛ ይኾነ፣ ገለ ይኾነ፣ ለይተናገርናዮ እኳ እግዚኣብሔር ይሰምዕ እዩ። እና ምጥንቃቕ፣ ምጥንቃቕ እዩ፣ ምቑይድ ምባል። እሺ፣ እንኳዕ ንጉንበት ማርያም ብሰላም ኣውፅሐኩም። ያው ሎም መዓልቲ ጉንበት ማርያም ዕለት 1 ማርያም ዝተወለደትሉ መዓልቲ እዩ። ግን እስኪ ንማርያም ጉንበት ኢልኩም ልተማፀባዕኹም ሰባት እስኪ እዚ ቪድዮ ዝረኣይዎ ማለት እዩ። ናይኹም ከ መፅዓ ኣበይ እኒኦ? ኣብ ቃልኩም ዶ ተገኒኹም ወይስ ኣፍሪስኩሞ? እዚ ቪድዮ እዚ ንከታተሎ ማለት እዩ። እንኳዕ ኣብፅሐ። ኣሜን፣ እንኳዕ ኣብፅሐ ቢሮ። ዓመት ኣኺላ ዘይትበፅሕ ትመስል። ዋ፣ በቃ ኣኺላ። እንታይ ኢላ ተመጻቢዐ እንታ ወዲ? ኣነ መጭነቕ ኣነ ኣርባዕተ መሓውሩ ክልተ ኣይኮነን። ጤል። ጤል ኣነ? እወ፣ ኣብዚኣ እኒሃ እኮ ብቐያሕ እየ እውን ፅሒፈያ እኳ ፍልይ። ኣነ መጭነቕ ኣነ ኣርባዕተ መሓውር ዘለዎ ምስ ክልተ ቀርኑ ምኩት ጤል። ሰትየ ነበር። ዋ! ኣስቲኹምኒ። ቅድሚ ምስታይኩም እንዲኹም ተማጻዊዕኹም። ዋ፣ ከማን እንዲያ እታ ማሕበርና። እምቧ። እምቧ። ወ። እሺ፣ ጤል ኢለ ኣነ ዓሌትና ሙሉእ ጤል ምልእ ተበሊዕና ዘይንፈልጥስ ጤል ኢለ ነዚ ማሕበር እዚ። ወ። እሞ ኣነ ናይ ዓሚ ጤል እምበር ናይ ሎም ጤል ደለ። ወ። ኣይ፣ ማለት ፀብዮ ምስ ሰኣንካ ትፀብዮ ንግግር ማለት እዩ። ያው ናይ ዓሚ ጠል እምበይ ናይ ሎም ጠል ዶ ኢለ እየ። ያው እቲ ዋጋ ክኾን ይኽእል እዩ፣ ሓቂ እዩ። ዓሚ እንደ ነይሮም እዮም፣ ምናልባት 10,000 ነይሮም ክኾኑ እዮም። ሕዚ ዕስራን ገለን ሽሓት እዮም ከም ዝኾነ ዝፍለጥ እዩ። እና ንስኹም ከ ከመይ ኢኹም እስኪ? ዝተመጻዕኩሞ መጽዓ ተኽብሩ ዶ ኣይተኽብሩ? ሓሳብኩም ኣብ ኮመንት ኣቕምጡልና ማለት እዩ።